ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ክቡራት ተኸታተልቲ መደብና፣ ከመይ ኣለኹም? እምበኣርከስ ንሎሚ ከምቲ ልሙድ ውድድር ታሪኻዊ ፍልጠት ቡያ ኢና ሒዝናልኩም መጺና ዘለና። ናይ ሎሚ መደብና ንስርሒት ምድምሳስ ናደው እዝ ምኽንያት ብምግባር ኣብ ወደባዊት ከተማ ምጽዋዕ ዝካየድ ኮይኑ፣ ምስ ሰራሕተኛታት መንእሰያት ሚኒስትሪ ሃብቲ ባሕሪ ኢና ከነካይዶ። ንምሉእ ትሕዝትኡ ናብቲ መደብ ከብለኩም እየ። ሰናይ ምክትታል። እምበኣርከስ ተወዳደርቲ ናብ መድረኽ ክዕድም እየ፣ ብሞራል ተቐበሉለይ። ቀዳማይ ተወዳዳሪ ሰሎሙን ብርሃነ፣ ካልኣይ ተወዳዳሪ ዑመር ኢብራሂም፣ ሳልሳይ ተወዳዳሪ መርሃዊ በየነ፣ ራብዓይ ተወዳዳሪ ሄኖክ ተኽለማርያም። ሕራይ ተወዳዳርቲ፣ እንኳዕ ደሓን መጻኹም። ቀዳማይ ተወዳዳሪ ሰሎሞን ብርሃነ ኢኻ። ሰሎሞን ብርሃነ፣ መጀመርታ ንተዓዘብትና ስምካን ሓፈሻዊ መብርህኻ ብዛዕባ ስራሕካ ዘለኻዮ ኣሃዱ ክትበና። ሕራይ፣ ስመይ ሰሎሞን ብርሃነ፣ ካብ ክፍሊ ልምዓት ኣሃዱ ምዕባል ፍርያት መግቢ ባሕሪ። ኣሃዱ ፍርያት ምዕባል መግቢ ባሕሪ ኣብ ትሕቲ ክፍሊ ልምዓት ጨንፈር ኤክስተንሽንን ስርዓት ዓሳን ዝነጥፍ ኮይኑ፣ ቀንዲ ዕማማት ናይቲ ኣሃዱ ከኣ ኣብ ባሕርና ዝርከብ ሃብቲ፣ ሃብቲ ባሕሪ ማለት እዩ፣ ዓሳ ይኹን ካልእ ዓይነት ፍርያት መግቢ ባሕሪ፣ ፍርያት ብምስራሕን ናብ ህዝቢ ብምዝርጋሕን፣ እቲ ዘለና ሃብቲ ናይ ባሕሪ ህዝብና ከም ዝረብሓሉን ኣብ ውሕስነት መግብን ኑትሪሽንን ኣበርክቶ ከም ዝህልዎን ዝገብር ኣሃዱ እዩ ማለት እዩ። ሕራይ፣ ጽቡቕ። እሞ ናብ ሕቶኻ ከነብል ተዳሊኻ ዲኻ? እወ፣ ተዳልየ ኣለኹ። ሕራይ፣ ጽቡቕ ዕድል። ቀቅድሚ ምድምሳስ ናደው እዝ፣ ስርዓት ደርግ ኣብ ኤርትራ ኣሰሊፍዎ ዝነበረ ብዝሒ ሰራዊት ክሳብ ክንደይ ይበጽሕ? ሀ፣ ኣስታት 100,000፣ ለ፣ ኣስታት 200,000፣ ሐ፣ ኣስታት 300,000፣ መ፣ ኣስታት 94,000። መ፣ ኣስታት 94,000። ምሉእ መልሲ። ምሉእ መልሲ ረኺብካ ኣለኻ። ቀቅድሚ ምድምሳስ ናደው እዝ፣ ስርዓት ደርግ ኣብ ኤርትራ ኣሰሊፍዎ ዝነበረ ብዝሒ ሰራዊት ክሳብ ክንደይ ይበጽሕ? ሀ፣ ኣስታት 100,000፣ ለ፣ ኣስታት 200,000፣ ሐ፣ ኣስታት 300,000፣ መ ድማ 94,000 እያ ትብል ነይራ ሕቶኻ። ስለዚ መልሲ መ፣ ኣስታት 94,000። ነፍሲ ወከፉ ድማ በብናቱ እዝታትን ክፍለ ጦራትን ኣብ ዝተፈላለየ ከባቢታት ኤርትራ ዓሪዱ ነይሩ ማለት እዩ። ስለዚ ምሉእ መልሲ ረኺብካ ኣለኻ ሰሎሞን ብርሃነ። ናብ ካልኣይ ተወዳዳሪና ክንሰግር ኢና። ዑመር ኢብራሂም፣ ተዳሊኻ ዲኻ? እወ። ሕራይ፣ መጀመርታ ምስ ነብስኻን ኣሃዱኻ ወይ ድማ እቲያ ትሰርሓላ ዘለኻ ክፍሊ ንተዓዘብትና ክተላልዮም። ሕራይ፣ መጀመርታ ስመይ ዑመር ኢብራሂም በሽር ይበሃል። ክፍሊ ኣገልግሎትን ሕጋጋትን ቁጽጽር ሃብቲ ባሕሪ ኮይኑ፣ ኣብ ጨንፈር ብቕዓት ዓሳ ከኣ ተመዲበ ይሰርሕ። ሕራይ፣ ሓፈሻዊ መብርሂ እቲ ስራሕኩም ኣብ ምንታይ ዘተኮረ ንጥፈታት እዩ ዘካይድ? ሕጂ ኣብታ ጨንፈር ክልተ ኣሃዱታት ኣለዋ፣ ኣሃዱ ብቕዓት ዓሳን ፖስት ሃርቨስትን ዝበሃል እዩ። ሕጂ እቲ ናህና ኣሃዱ እዚ ሃብቲ ናህና ወይ ከዓ ሃብቲ ዓሳ ካብቲ መጀመርታ ካብ ባሕሪ ትሒዙ ክሳብ ኣብቲ ተጠቃሚ ዝበጽሕ ዘሎ መስርሕ እዩ ዝከታተል። እሱ ከዓ ብቕዓት ናቱ ብኽነት ከየጋጥም፣ እቲ ናቱ ከመይ ጌርካ ሃንድል ክትገብሮ ከላ፣ ኣብቲ ዓሳስ ከመይ ጌርካ፣ ምኽንያቱ ዓሳ ቀልጢፉ ስለ ዝባላሾ፣ ከመይ ጌርካ ሃንድል ክትገብሮ ከም ዘለካ ይብል። ኣብ ገፈፍቲ ዓሳ እውን ብዙሕ ጸገማት ንዘለዎም ኣብቲ ተሓሕዞም ማለት እዩ፣ ናይ ስልጠና ስታያት እውን ይህብ እዩ። ትምህርትታት ይህብ ማለት እዩ። እዋ። ሕራይ፣ ጽቡቕ። እሞ ናብ ሕቶኻ ክንሰግር ኢና ዑመር ኢብራሂም። ሕራይ። ድሕሪ ምድምሳስ ናደው እዝ ዝመጸ ምዕባለ ዘይኮነ ኣለሊ። ሀ፣ መንግስቱ ምስ መራሒ ሶማል ስያድ ባረ ብተብተብ ናይ ሰላም ስምምዕ ፈሪሙ። ለ፣ ብዙሓት ከተማታት ትግራይ ካብ ቁጽጽር ሰራዊት ደርግ ሓራ ወጽየን። ሐ፣ ከተማታት ተሰነይ፣ ባረንቱን ኣቑርደትን ሓራ ወጽየን። መ፣ ህዝባዊ ግንባር ብምብራቕ ንሳሕል ምስ ሰሜናዊ ባሕርን ጎላጉል ሰምሃርን ዘራኽብ ሰፊሕ ቦታታት ክቆጻጸር ከኣለ። ረ፣ ኩሉ መልሲ እዩ። ሰ፣ መልሲ የለን። ሰ መልሲ የለን። ምሉእ መልሲ። ድሕሪ ምድምሳስ ናደው እዝ ዝመጸ ምዕባለ ዘይኮነ ኣለሊ። ሀ መንግስቱ ምስ መራሒ ሶማል ሲያድ ባረ ብተብተብ ናይ ሰላም ስምምዕ ፈሪሙ። ለ ብዙሓት ከተማታት ትግራይ ካብ ቁጽጽር ደርግ ሓራ ወጼን። ሐ ከተማታት ተሰነይ፣ ባረንቱን ኣቑርደትን ሓራ ወጼን። መ ህዝባዊ ግንባር ብምብራቕ ንሳሕል ምስ ሰሜናዊ ባሕርን ጎላጉል ሰምሃርን ዘራኽብ ሰፊሕ ቦታታት ክቆጻጸር ከኣለ። ረ ኩሉ መልሲ፣ ሰ መልሲ የለን እያ ትብል ነይራ እታ ሕቶ። ስለዚ ኩሎም እዞም ኣብ ላዕሊ ዝተዘርዘሩ መልሲኦም ድሕሪ ናደው እዝ ምድምሳሱ ዝመጹ ምዕባለታት እዮም ከዓ ማለት እዩ። ስለዚ ሙሉእ መልሲ ረኺብካ ኣለኻ ዑመር ኢብራሂም። ናብ ሳልሳይ ተወዳዳሪ ክንሰግር ኢና። መርሃዊ በየነ፣ እንኳዕ ደሓን መጻኻ። እንኳዕ ደሓን ጸንሑ። ኣራይ ጽቡቕ። መርሃዊ፣ ምስ ነብስኻን ብዛዕባ ስራሕካ ወይ ድማ እታ ዘለኻያ ኣሃዱን ገለ መብርሂ ንተዓዘብትና ክትቦም። እወ፣ ስመይ ከምዚ ዝጠቐስክዮ ኮይኑ፣ ኣነ ኣባል ሃገራዊ ላቦራቶሪ ብቕዓት ዓሳ ኮይነ ኣብ ምርግጋጽ ብቕዓት ዝበሃል ኣሃዱ ከዓ ተመዲበ ይሰርሕ ማለት እዩ። ጨንፈር ላቦራቶሪ፣ ሃገራዊ ላቦራቶሪ ኮይኑ ብ2001 ተመስሪቱ። እሱ ድማ ኣብ ሕጋጋትን ቁጽጽርን ሚኒስትሪ ሃብቲ ባሕርን ብዓለም ለኻዊ ደረጃታት፣ ብቕዓት ዝህብ መምርሕታት ተኸቲሉ፣ ንህዝቢ ፍርያት ባሕሪ ዝኾነ ነገራት ድሕነቱን ብቕዓቱን ዘረጋግጽ ወይ እጃሙ ዘበርክት ጨንፈር እዩ ማለት እዩ። ሓራይ ጽቡቕ። እሞ ናብ ሕቶኻ ክንሰግር ተዳሊኻ ዲኻ? ተዳልየ። እሺ። ድሕሪ ምድምሳስ ናደው እዝ ህዝባዊ ግንባር ጨቢጥዎ ዝነበረ ጸብለልታ ንምምንዛዕ ስርዓት ደርግ እንታይ ፈተናታት ኣካይዱ? ሀ በቲ ኣኻኺቡ ዘምጽኦ ሰራዊት ኣብቲ ሓድሽ ግንባር ከረን ጸረ መጥቃዕቲ ፈነወ። ለ ንመበል 102 ኣየር ወለድ ሰራዊቱ ብስቱር ኣንቀሳቒሱ ብምብራቓዊ ጎላጉል ተዃሊሉ ኣፍዓበት ናይ ምእታው ፍሹል ስርሒት ፈቲኑ። ሐ ሀን ለን መልሲ እዩ። መ መልሲ የለን። ሐ ሀን ለን መልሲ እዩ። ምሉእ መልሲ ረኺብካ ኣለኻ መርሃዊ። ድሕሪ ምድምሳስ ናደው እዝ ህዝባዊ ግንባር ጨቢጥዎ ዝነበረ ጸብለልታ ንምምንዛዕ ስርዓት ደርግ እንታይ ፈተነታት ኣካይዱ? ሀ በቲ ኣኻኺቡ ዘምጽኦ ሰራዊት ኣብታ ሓድሽ ግንባር ከረን ጸረ መጥቃዕቲ ፈነወ። ለ ንመበል 102 ኣየር ወለድ ሰራዊቱ ብስቱር ኣንቀሳቒሱ ብምብራቓዊ ጎላጉል ተኻሊሉ ኣፍዓበት ናይ ምእታው ፍሹል ስርሒት ፈቲኑ። ሐ ሀን ለን መልሲ እዩ። መ መልሲ የለን እያ ትብል ነይራ እታ ሕቶ። ስለዚ ሀን ለን መልሲኦም። በቲ ኣኻኺቡ ዘምጽኦ ሰራዊት ኣብቲ ሓድሽ ግንባር ከረን ጸረ መጥቃዕቲ ፈንዩ። ብተወሳኺ ድማ ንመበል 102 ኣየር ወለድ ሰራዊቱ ብስቱር ኣንቀሳቒሱ ብምብራቓዊ ጎላጉል ተዃሊሉ ኣፍዓበት ናይ ምእታው ፍሹል ስርሒት እዩ ፈቲኑ ነይሩ። ከም ውጽኢቱ ድማ ኣብዚ ዘይተጸንዐ ናይ ሃታሃታ ስርሒት ሙሉእ ክፍለ ጦር ገና መጥቃዕቲ ከይጀመረ ብማይ ጽምእን ነዊሕ መንገድን ተሰኒፉ ሓንቲ ከየፍረየ ግዳይ ሞትን ምምራኽን ከም ዝኾነ እዩ ዝፍለጥ። ስለዚ ሙሉእ መልሲ ረኺብካ ኣለኻ መርሃዊ። ናብ ራብዓይ ተወዳዳሪ ንሰግር ኣለና። ሄኖክ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ጽቡቕ ሄኖክ፣ ምስ ነብስኻን ሓፈሻዊ ስራሓት ናይ ኣሃዱኻን ከተላልየና። ሕራይ፣ ሽመይ ሄኖክ ተኽለማርያም ይበሃል። ካብ ቤት ዕዮታት ምህንድስና ባሕሪ ማለት እዩ። ቤት ዕዮ ምህንድስና ባሕሪ፣ ስርሑ ኣብ ምህዞን ስንዓን ይነጥፍ፣ ስልጠናታት ይህብ፣ ካልእ ከኣኒ ቴክኒካዊ ደገፋት ከኣኒ ዝተፈላለየ ትካላት ኣብ ሚኒስትርና ዝርከባ ካብ ውሽጢ ሚኒስትሪ ወጻኢ ከኣኒ ደገፋት ይህብ ማለት እዩ። ነዚ ንኸካየድ ከኣኒ ኣብ ምህዞን ሰንዓን ንኽነጥፍ ከኣኒ ሓሙሽተ ቤት ዕዮታት ኣለዎ ማለት እዩ። እተን ቤት ዕዮታት ከኣኒ ሜካኒካዊ ባሕራዊ ስራሓት፣ ቤት ዕዮ ዕንጨይቲ፣ ቤት ዕዮ ሓጺን፣ ቤት ዕዮ ተተካኢ ጸዓት፣ እታ ሓምሸይትን ናይ መወዳእታን ከኣኒ ቤት ዕዮ ስርዓተ መዘሓሓልን ኤሌክትሪክን ተባሂለን ከኣ ይጽዋዓ ማለት እዩ። ስለዚ ቀንዲ እቲ ስራሓት ናይ ኣሃዱኹም ምስ ጀላቡን መርከብን ምስቲ ናተን መሳለጥያታት ዝተኣሳሰረ እዩ ማለት እዩ። እወ፣ ኣብ ቀንዲ ስራሓትና ኣብ ምህዞን ሰንዓን ኮይኑ፣ ኣብ ቴክኒካዊ ከኣኒ ኣብ ጀላቡ ክኸውን ይኽእል እዩ፣ ኣብ ካልእ ነገራት ከኣኒ ምስዘን ቤት ዕዮታት ዝተኣሳሰር ከኣኒ ቴክኒካዊ ደገፍ ከኣ ንህብ ማለት እዩ። ናብ ሕቶኻ ክንኣቲ ኢና። ምድምሳስ ናደው እዝ ንመላእ ኢትዮጵያ ዘነቓነቐ እዩ ነይሩ። ጽልዋ ናይዚ ስርሒት ኪንዮ ኢትዮጵያ ኣበይ በጽሐ? ሀ ሞቓድሾ፣ ለ ክረምሊን፣ ሀ ሀን ለን መልሲ እዩ፣ መ መልሲ የለን። ሐ፣ ሀን ለን መልሲ እዩ። ሙሉእ መልሲ ረኺብካ ኣለኻ ሄኖክ። ምድምሳስ ናደው እዝ ንመላእ ኢትዮጵያ ዘነቓነቐ እዩ ነይሩ። ጽልዋ ናይዚ ስርሒት ኪንዮ ኢትዮጵያ ኣበይ በጽሐ? ሀ ሞቓዲሾ፣ ለ ክረምሊን፣ ሀን ለን መልሲ እዩ። መ መልሲ የለን እያ ነይራ እታ ሕቶ። ስለዚ ኣብ ሞቓዲሾን ክረምሊንን ማለት ቤተ መንግስቲ ናይ ሕብረት ሶቭየት እዩ ዝኸውን ዘሎ ክረምሊን፣ ኣብኡ ከም ዝበጽሐ ይፍለጥ። ስለዚ ሙሉእ መልሲ ረኺብካ ኣለኻ። ሕራይ ሰሎሙን፣ ውድድር ከመይ ኣሎ? ውድድር ጽቡቕ ኣሎ። ክሳብ ሕጂ ዳርጋ ማዕረ ኢኹም ዘለኹም። እወ፣ ቀዳማይ ሕቶ እንዲ። ስለዚ ኣጋጣሚ ኩልና እተን ቀዳመይቲ ሕቶ መሊስናየን ኣለና። ገና ብሕጂ ግን ነዊሕ መንገዲ ኣለና ማለት እዩ። ጽቡቕ። ኣብተን ዝተረፋ ክትፈላለዩ ኢና ተስፋ ንገብር ንሕና። እወ፣ ናይ ግድን ከኣ ንፈላለ ኢና። እወ፣ ጽባሕ ድዩ ድሕሪ ጽባሕ ብዘየገድስ ማለት እዩ። ምፍልላይሲ ናይ ግድን እዩ። ሽቶኻ ከመይ እዩ ዘሎ ኣብዚ ውድድር? እንታይ ሒዘ ክወጽእ ኢኻ ትብል ዘለኻ? ኩሉ ግዜ ናብ ውድድር ትመጽእ ከለኻ ነፍሲ ወከፍ ሰብ ቀዳማይ ክወጽእ ኢሉ እዩ ዝኣቱ። ኣብኡ ዘጋጥመካ ከኣ ትሪኦ እምበር፣ ኣነ ሕጂ ቀዳማይ ክወጽእ ኢለ ናብዚ ውድድር መጺአ። ኣብዚ ከኣ ክሪኦ እየ ማለት እዩ። ሕራይ፣ ጽቡቕ ዕድል ይምነየልካ። ዕድል ጉዳይ ከኣ ኣሎ፣ የቐንየለይ። ከም ትምኒትካ ክኾነልካ ማለት እዩ። Thank you። ሕራይ፣ ናብ ካልኣይቲ ሕቶኻ ኢና ክንሰግር። ሕራይ። ደርግ ብውሱን ቦታ ግንባር ናቕፋ በሲዑ ንምሕላፍ ዘካይዶ ዝነበረ ተደጋጋሚ ፈተናታት ምስላጥ እናኣበዮ ብዝኸደ፣ ኣብቲ ዝሰዓበ ወራራት ማለት ራብዓይ፣ ሓምሻይ፣ ሻድሻይ ወራራት ዝተኸተሎ ሜላ እንታይ ነይሩ? መጀመርያ ብሓደ ቦታ በሲዕካ ናይ ምሕላፍ ተደጋጋሚ ፈቲኑ ምስ ፈሸለ፣ ንሰራዊት ህዝባዊ ግንባር ወይ ከዓ ንሓይሊ ናይ ህዝባዊ ግንባር ነጢጥካ ብምጥቃዕ ንምፍሻል ኢሉ ካብ ሓልሓል ክሳብ ሰሜን ምብራቕ ሳሕል ዝነበረ ቦታ ሓይሊ ብምምጣጥ መጥቃዕቲ ፈንዩ ማለት እዩ። ሕራይ፣ ጽቡቕ እንዲኻ ደለኻ። ግዜ ኣላትካ። እታ ሜላ ፍሉይ ስም ነይርዋ እዩ፣ እስከ ዘክራ። እወ፣ ብእንትልፋፍ መጥቃዕቲ ብምግባር፣ ሜላ እንትልፋፍን ሜላ እንትልፋፍን ነቲ መጢጥካ ከዓ ናይ ምምጣጥን መጢጡ መጥቃዕቲ ብምክያድ እዩ ነቲ ስራይ ሰሪሕዎ ማለት እዩ። ምሉእ መልሲ ረኺብካ ኣለኻ ሰሎሙን። ደርግ ብውሱን ቦታ ግንባር ናቕፋ በሲዑ ንምሕላፍ ዘካይዶ ዝነበረ ተደጋጋሚ ፈተናታት ምስላጥ እናኣበዮ ብዝኸደ፣ ኣብቲ ዝሰዓበ ወራራት ማለት ራብዓይ፣ ሓምሻይ፣ ሻድሻይ ዝተኸተሎ ሜላ እንታይ ነይሩ? ሜላ እንትልፋፍን ምርቃቕ ሓይልን እዩ ዝበሃል ነይሩ። ደርግ ብሜላ እንትልፋፍን ምርቃቕ ሓይልን ነቲ ግንባር ማለት ኣብ ግንባር ናቕፋ ብኽልተ ክንፊ መጠጦ። በዚ ምኽንያት ድማ ሰለስቲኦም ግንባራት ህዝባዊ ግንባር ኣብ መወዳእታ ዳርጋ ተኣሳሲሮም እዮም ነይሮም ማለት እዩ። ስለዚ ምሉእ መልሲ ረኺብካ ኣለኻ ሰሎሙን ብርሃነ። ዑመር፣ ናባኻ ኢና ክንሰግር። ኣብ ኣሃዱ ጨንፈር ቁጽጽር ብቕዓት ዓሳ ማለት እዩ። እቲ ብቕዓት ዓሳ ንኽትዕቅኑ ወይ ድማ ንኽትፈልጡ ትወስድዎ መምዘኒታት ወይ እቲ ኣሰራርሓኹም ብኸመይ ኣገባብ ኢኹም ተካይድዎ? ሕጂ ሓደ ዓሳ ፍሬሽ ድዩ ዘሎ ወይ ተበላሽዩ ክትፈልጦ ትኽእል ኢኻ። እሱ ኸኣ ብፊዚካል ዝበሃል ማለት እዩ። ብዓይንኻ ክትሪኦ ትኽእል ኢኻ፣ ብኢድካ ዳህሲስካ ክትሪኦ ትኽእል ኢኻ፣ በፍንጫኻ ኸኣ። ሕጂ እቲ ጊል ናቱ ወይ ከኣ እቲ ናይቲ ዓሳ ጊል ዝበሃል ኣሎ፣ እቲ ሕብሪ ናቱ ካብ ቀይሕ ናብ ሓመዳዋይ ዝኸይድ እንድሕር ኮይኑ፣ እቲ ዓሳ ዳርጋ ተበላሽዩ ኣሎ ክትብል ትኽእል ኢኻ። ኢድካ እውን ጠዊቕካ እንድሕር ፈቲንካዮ፣ ናብቲ ዝነበሮ እንተዘይተመሊሱ፣ እቲ ዓሳ ከም ዝተበላሸወ ትፈልጥ ኢኻ። ብዓይንኻ እውን ለማጽ ተዘይኮይኑ፣ ዓይኑ ውሽጢ እንድሕር ኣትዩ፣ እዚ ሕጂ ካብቲ ምልክታት ዝተበላሸወ ትፈልጠሉ መዳይ ማለት እዩ። ጨና ኸኣ ኣዝዩ ሕማቕ ዝኾነ ጨና እንድሕር በፍንጫኻ ቀሪብካ ኣቢልካዮ እውን ብጣዕሚ ሕማቕ ጨና ስለ ዝህበካ፣ እቲ ዓሳ ክብላዕ ከም ዘይክእል ትፈልጥ ኣለኻ ማለት እዩ። ስለዚ ብዘይ ዝኾነ መሳርሒ ወይ ድማ ብዘይ ዝኾነ በዓል ሞያስ ባዕልና ዝኾነ ሰብ ክፈልጦ ክእል እዩ ማለት እዩ። ክፈልጦ ክእል እዩ። ኦኬ፣ ጽቡቕ። እሞ ናብ ካልኣይቲ ሕቶኻ ክንሰግር ኢና። ሓራይ። ኣብዚ ኣብ መንጎ ህዝባዊ ግንባርን ስርዓት ደርግን ን10 ዓመታት ዝቐጸለ ናይ ምርብራብ ውግእ፣ ክልቲኡ ወገን ዕርድታት ናይ ምድልዳል ቀጻሊ ስርሓት የካይድ ነይሩ። ኣብ መወዳእታ ብክልቲኡ ወገን ብነተጉቲ ዝተሓጽረ ኣዝዩ ድልዱል ድፋዓት እዩ ተፈጢሩ። ንውሓት እዚ ድፋዓት ክሳብ ክንደይ ኪሎ ሜተር ይበጽሕ? ንውሓት ናይቲ ድፋዕ ክሳብ 667 ኪሎ ሜተር ይበጽሕ። ምሉእ መልሲ። ኣብዚ ኣብ መንጎ ህዝባዊ ግንባርን ስርዓት ደርግን ን10 ዓመታት ዝቐጸለ ናይ ምርብራብ ውግእ፣ ክልቲኡ ወገን ዕርድታት ናይ ምድልዳል ቀጻሊ ስርሓት የካይድ ነይሩ። ኣብ መወዳእታ ብክልቲኡ ወገን ብነተጉቲ ዝተሓጽረ ኣዝዩ ድልዱል ድፋዓት እዩ ተፈጢሩ። ንውሓት እዚ ድፋዓት ክሳብ ክንደይ ኪሎ ሜተር ይበጽሕ እያ ነይራ እታ ሕቶ። መልሳ ድማ ክሳብ 667 ኪሎ ሜተር ዝንውሓቱ ኣዝዩ ድልዱል ድፋዕ እዩ ተፈጢሩ እያ ትብል። ስለዚ ምሉእ መልሲ ረኺብካ ኣለኻ ዑመር። መርሃዊ፣ ናባኻ ኢና ክንሰግር። ውድድር ከመይ ኣሎ? ውድድር ጽቡቕ ኣሎ። ጽቡቕ። በል ናብታ ሕቶኻ ክንኣቱ። መንግስቱ ሃይለማርያም ኣብ ለካቲት 1988 ካብ ኣዲስ ኣበባ ናብ ኣስመራ ብምምጻእ ንኣዘዝቲ ናይቲ ካልኣይ ኣብዮታዊ ሰራዊት፣ ማለት ሁለተኛው ኣብዮታዊ ሰራዊት ኢሉ ዝጽውዖ፣ ኣብ መላእ ኤርትራ ዝነበረ ሰራዊቱ ኣኼባ ድሕሪ ምክያድ፣ ብምድኻም ናደው እዝን ከም ሳዕቤኑ ኣብ ወርሒ ታሕሳስ ኣብ ግንባር ናቕፋ ዘጋጠመ ስዕረትን ቀንዲ ተሓተቲ ምዃኑ ድሕሪ ምግላጽ፣ ኣብ ቅድሚ ሰራዊት ከም ዝርሸን ዝገበሮ ኣዛዚ ናይቲ ግንባር ዝነበረ መን ይበሃል? ብርጋዴር ጀነራል ታሪኩ ያኢኒ። ምሉእ መልሲ ረኺብካ ኣለኻ መርሃዊ። መንግስቱ ሃይለማርያም ኣብ ለካቲት 1988 ካብ ኣዲስ ኣበባ ናብ ኣስመራ ብምምጻእ ንኣዘዝቲ ናይቲ ካልኣይ ኣብዮታዊ ሰራዊት፣ ማለት ሁለተኛው ኣብዮታዊ ሰራዊት ኢሉ ዝጽውዖ፣ ኣብ መላእ ኤርትራ ዝነበረ ሰራዊቱ ኣኼባ ድሕሪ ምክያድ፣ ብምድኻም ናደው እዝን ከም ሳዕቤኑ ኣብ ወርሒ ታሕሳስ ኣብ ግንባር ናቕፋ ዘጋጠመ ስዕረትን ቀንዲ ተሓታቲ ምዃኑ ድሕሪ ምግላጽ፣ ኣብ ቅድሚ ሰራዊት ከም ዝርሸን ዝገበሮ ኣዛዚ ናይቲ ግንባር ዝነበረ ብርጋደር ጀነራል ታሪኩ ያይኔ እዩ ዝበሃል። ብተወሳኺ ንኣዛዚ መክት እዚ ዝነበረ ብርጋደር ጀነራል ከበደ ጋሼ ኣብ ቅድሚ ሰራዊቱ ማዕረጉ ተገፊፉ ብዘይ ጥሮታ ከም ዝባረር ገበረ። ልዕሊ 20 ዝተፈላለዩ ላዕለዎት ኣዘዝቲ ድማ ካብ ኤርትራ ናብ ካልእ ክፋላት ናይ ኢትዮጵያ ቀይርዎም ማለት እዩ። ስለዚ ምሉእ መልሲ ረኺብካ ኣለኻ። ሄኖክ፣ ናባኻ ኢና። ተዳሊኻ ኣለኻ ምሽ? እዋ። ንስርሒት ምድምሳስ ናደው እዝ ክፍጽሙ ካብ ዝተመደቡ ኣሃዱታት ህዝባዊ ግንባር ኣርባዕተ ስመ። ክፍለ ሰራዊት 85፣ ክፍለ ሰራዊት 70፣ ክፍለ ሰራዊት 61፣ ክፍለ ሰራዊት 52። ምሉእ መልሲ ረኺብካ ኣለኻ ሄኖክ። ንስርሒት ምድምሳስ ናደው እዝ ክፍጽሙ ካብ ዝተመደቡ ኣሃዱታት ህዝባዊ ግንባር ክፍለ ሰራዊት 85፣ 61፣ 16፣ 70፣ 52፣ መካናይዝድ ክፍለ ሰራዊት 74፣ ከምኡውን ዝተፈላለዩ ወሃብቲ ደገፍ ኣሃዱታት ስለያ፣ ህንደሳ፣ ሎጂስቲክ፣ ሕክምና ወዘተ እዮም ነይሮም ማለት እዩ። ሕራይ ሰሎሞን። ኣቤት። ኣለኻ ዶ? ኣለኹ። ናብ ሳልሰይቲ ሕቶኻ ኢና ክንሰግር። እሺ። ንምድምሳስ ስርሒት ናደው እዝ ፍሉይ ዝገብሮ ዝዓበየ ረቋሒ ግለጽ። ሓደ ንምድምሳስ ስርሒት ናደው እዝ ፍሉይ ዝገብሮ፣ እቲ ስርሒት ንዝዓበየ ክፋል ሰራዊት ናይ ደርግ ወይ ከዓ ናይ ኢትዮጵያ ኣብ ከበባ ምእታው ብዘይ መላስ ወረ ዝደምሰሰ ስርሒት እዩ ነይሩ። ካልእ ከዓ ሰፊሕ እውን እዩ ነይሩ። ካልእ ከዓ ህዝባዊ ግንባር ኣብዚ ስርሒት እዚ ቅድሚ ማሪኽዎ ዘይፈልጥ ስትራቴጂካዊ ኣጽዋር ከም መድፍዕ 130 ሚሊ ሜተር፣ ቢኤም 21 ተወንጫፊ ሮኬትን ክማርኽ ክኢሉ። ከምኡ እውን እዚ ስርሒት እዚ ኣብ ኢትዮጵያ፣ ንስርዓት ኢትዮጵያ ማለት እዩ፣ ንቃልሲ ኤርትራ ከም ዘይስዕሮን መወዳእትኡ ቃልሲ ኤርትራ ከም ዝዕወትን እውን ሓደ ትምህርቲ ዝሃበ እዩ ነይሩ። እዚ ጥራይ ዘይኮነ ኣብ መላእ ዓለም ጽቡኡ ኣቢሉ ሰውራ ኤርትራ ከዓ ዓለማት ከም ዝፈልጦን ብዛዕባ ጉዳይ ኤርትራ ከም ዝሓስባን ፈሊጡ፣ ንስርዓት ደርጊ እውን ናብ ሰላም፣ ናይ ሰላም ሳይ ከም ዝፍርሙ ኣገዲድዎ ማለት እዩ። ምሉእ መልሲ። ኣዝዩ ሰፊሕ ብዝኾነ መግለጺ እዩ ከብርሃልና ጸኒሑ። ንምድምሳስ ስርሒት እዝ ናደው ፍሉይ ዝገብሮ ዝዓበየ ረቋሒ ግለጽ እያ ትብል ነይራ እታ ሕቶ። ንሓደ ገዚፍ ክፋል ሰራዊት መግዛእቲ ኣብ ከበባ ኣእቲኻ ብዘይ መላስ ኣውያት ናይ ምድምሳስ መጥቃዕቲ ብምንባሩ፣ ብተወሳኺ ድማ ህዝባዊ ግንባር ንጉልበት ተኹሱ ዝያዳ ዘበርኹ ቅድሚኡ ማሪኽዎም ዘይፈልጥ ዝተፈላለዩ ኣጽዋርን ተተኮስትን ማሪኹን ሰሊቡን። ብዘይካዚ ስርሒት ምድምሳስ ናደው እዝ ህዝባዊ ግንባር ንፈለማ ግዜ ሰለስተ ወጻእተኛታት ኣማኸርቲ ኲናት ማለት ሶቭየታውያን ዝማረኸሉ ውግእ እዩ ነይሩ። ስለዚ በዚ ፍሉይ ይኸውን ማለት እዩ። ምሉእ መልሲ ረኺብካ ኣለኻ ሰለሙን። ዑመር፣ ናባኻ ኢና ክንሰግር። ሕራይ። ሳልሰይቲ ሕቶኻ እያ ክትከውን። ንናደው፣ መክት፣ መንጥርን በርግድን እዝ እንታይ የመሳስሎም? እቲ ዘመሳስሎም እቲ ዓቕሚ ሰቦም ዝነበረ፣ ብዙሕ ዝኾነ ዓቕሚ ሰብ ነይሩ። ዘመሳስሎምሲ እቲ ዓቕሚ ናቶምሲ ኣዝዩ ብርቱዓት እዮም። ዝተፈላለየ ምዕቡል ኣጽዋራት ዝሓዙ፣ ዝዓጠቑ፣ ዘይነዓቑ ሓይሊ ዝነበሮም ኣሃዱታት። ሕጂ ዘመሳስሎም ኢና ንብል ዘለና። ነዚኦም ኣርባዕቲኦም እዝታትሲ ዘመሳስሎም ነገር እንታይ እዩ ነይሩ? ግዜ ኣኺላ ኣላ ዑመር፣ እቲኣ መልሲ ኣይረኸብካያን። ንናደው መክት መንጥርን በርግድን እዝ እንታይ የመሳስሎም እያ ትብል ነይራ እታ ሕቶ። መልሲ ድማ ኩላቶም ኣብ ኤርትራ ዓሪዶም ዝነበሩ እዝታት ደርግ እዮም። እታ ተመሳስሎም ነገር እዚኣ ማለት እዩ። ኣብቲ ብዝሒ ሰራዊቶም እንተመጺኻ ናይ ኩላቶም ዝተፈላለየ ብዝሒ ነይርዎም። ማለት ናይ በርግድ ኣብ ከባቢ ባርካ ዝነበረ ኮይኑ ክሳብ 14,500 ሰራዊት ነይርዎ። መክት እዝ ኣብ ከበሳ ዓሪዱ ዝነበረ ኮይኑ 30,000 ሰራዊት ነይርዎ። መንጥር እዝ ኣብ ግንባር ሓልሓል ዝነበረ ኮይኑ 21,000 ሰራዊት ነይርዎ። ናደው ድማ ልዕሊ 21,200 ሰራዊት ነይርዎ ማለት እዩ። ስለዚ ኣይረኸብካያን። ሕራይ መርሃዊ፣ ናባኻ ኢና ክንሰግር። ውድድር ከመይ ኣሎ? ውድድር ሰላም ኣሎ። ጽቡቕ ኣሎ ምሽ? ጽቡቕ። ኣብ ሃገራዊ ላባላቶሪ ብቕዓት ዓሳ፣ ብቕዓት ዓሳ ኢና ምርምር ነካይድ ኢልካ ኔርካ ቀዲምካ። ኣብ እንታይ እንታይ ነገራት ኢኹም ምርምር ተካይዱ? እወ፣ እቲ ነካይዶ ኣብ እዚ መግቢ ክኸውን ይኽእል እዩ፣ ፉድ ማለት እዩ። ማይ፣ ከምኡ እውን በረድ። ኣብዚኦም እቲ ናቶም ብቕዓት፣ ምኽንያቱ ሓደ ዓሳ ክዕቀብ እንድሕር ኮይኑሲ ኣብ በረድ ኢና ነዕቅቦ። ሕጂ እቲ ማይ እንድሕር ኮንታሚኔትድ እንድሕር ኮይኑ፣ እቲ በረድ ዝፈሪ ዘሎ እውን ኮንታሚኔትድ እዩ። ስለዚ ነቲ ዓሳ እውን ክጎድኦ ስለ ዝኽእል ኣብዚኦም ሰለስቲኦም ማለት እዩ፣ ኣብ ፉድ፣ ኣብ ዋተር፣ ኣብ ኣይስ ማለት እዩ፣ እቲ ንሕና ነካይዶ ምርመራታት ማለት እዩ። ሕጂ እንታይ እዩ እቲ ላቦራቶሪ ብሓፈሻ ኣብ ክልተ ኣሃዱታት ተመዲቡ እዩ ምርመራታቱ ዘካይድ። እቲ ሓደ ኬሚካዊ ምርመራታት ክኸውን ከሎ፣ እቲ ሓደ ድማ ምርግጋጽ ብቕዓት እዩ። ኣብቲ ምርመራታት፣ ኬሚካዊ ምርመራታት፣ ብዛዕባ ደቀቕቲ ተሃዋስያንን ከምኡ እውን እዚ ተጓዳእቲ ዝኾኑ ኬሚካላት ከይህሉ ዝምርምር ኣሃዱ እዩ ማለት እዩ። እቲ ምርግጋጽ ብቕዓት እንድሕር ኢልና ድማ ኣብቲ ላቦራቶሪ ዘሎ ኩሉ ንጥፈታት ብቕዓቱ ዝምርምር፣ ዝግምግም፣ ከምኡ እውን ዝኾነ ጉድለት እንድሕር ተሃልዩ ኣብቲ ዝግበር ዘሎ መርመራዊ ስርሓት ስጉምቲ ክወስድ ዝኽእል ኣሃዱ እዩ ማለት እዩ። ስለዚ ብሓፈሽኡ ነቲ ብባሕሪ ዝፈሪ፣ ካብ ማይ ዝፈሪ ብሓፈሽኡ ኩሉ ፍርያት ባሕሪ ይኹን ማይ ድሕነቱ ናብ ህዝቢ ስለ ዝቐርብ እቲ መግቢ ድሕነቱ ዘረጋግጽ ኣሃዱ እዩ ማለት እዩ፣ ወይ ሃገራዊ ላቦራቶሪ እዩ። ሕራይ፣ ጽቡቕ መርሃዊ፣ የቐንየልና። እሞ ናብ ሕቶኻ ክንሰግር። ሕራይ። ብዛዕባ ስርዓት ደርግን ሓይሉን ምፍላጥ እንታይ ይጠቕመና? ወይ ብዛዕባ ሓይልን ዕቤትን ገዛእቲ ምዝራብ እንታይ እዩ ፋይድኡ? ሓደ እንታይ እዩ፣ ብዛዕባ ሓይሉ እንድሕር ፈሊጥካ ኣለኻ፣ ወይ ከመይ ጌርካ ክትብድሆ ከም ዘለካ፣ ወይ ምስ ዓቕምኻ ገምጊምካስ ከመይ ጌርካ ክትብድሆ ከም ዘለካ የገምግመካ ማለት እዩ። እዚ ብዛዕባ ሓይሊ ዕቤትን ገዛእቲ ምዝራብ ከኣ፣ ናቶም ሓይል ብሓፈሽኡ ሓደ እቲ ዕቤትን ናይቶም ገዛእቲ እንድሕር ፈሊጥካ፣ ንስኻ እውን እንታይ ክትገብር ከም ዘለካ ወይ ብኸመይ ክትብድሆም ከም ዘለካ ከገምግመካ ይኽእል እዩ ማለት እዩ። ሕራይ፣ 2 ነጥቢ ረኺብካ ኣለኻ መርሃዊ። ፍርቃ ዳርጋ መሊስካያ ኢኻ እታ ሕቶ። ብዛዕባ ስርዓት ደርግን ሓይሉን ምፍላጥ እንታይ ይጠቕመና? ወይ ብዛዕባ ሓይልን ዕቤትን ገዛእቲ ምዝራብ እንታይ እዩ ፋይድኡ እያ ነይራ እታ ሕቶ። ሓደ፣ ህዝባዊ ግንባር ምስ ከመይ ዝኣመሰለ ጸላኢ ገጢሙ ከም ዝተዓወተ ንምግምጋም። ካልኣይ ድማ፣ ታሪኽ ብውድዓውነት ክረአ ወይ ድማ ክንበብ ስለ ዘለዎ እያ ነይራ እታ መልሲ። ስለዚ 2 ነጥቢ ረኺብካ ኣለኻ መርሃዊ። ሄኖክ፣ ኣለኻ ዶ? ኣለኹ። ኣብ ኣሃዱኹም ኣብ ቤት ዕዮ ምህንድስና ባሕሪ ማለት እዩ፣ ስልጠናታት ንህብ ኢልካኒ ነይርካ። እወ። እቲ ስልጠናታት ንመን እዩ ዝወሃብ ወይ ከመይ ዝኣመሰሉ ሰባት እዮም ዝወስድዎ? ሕራይ። እቲ ስልጠናታት ሓደ ነዞም ኣብ ገማግም ባሕሪ ዝርከቡ ባሕረኛታት ማለት እዩ። ምስቲ ናቶም ሞተር ዝተኣሳሰር ኢንቦርድ፣ ኣውትቦርድ ኢንጂን ክኸውን ይኽእል እዩ። ዝተፈላለየ ዓይነት ማለት እዩ። ከምዚታት ንቦም ማለት እዩ። ካልእ፣ ካብ ሳዋ ዝመጹ ሃገራዊ ኣገልግሎት ንህብ ኢና ማለት እዩ። ካልእ ተምሃሮ ማይ ነፍሒ ማለት እዩ፣ ማሪን ኢንጂነሪንግ ዝምረቑ ኣብዚ መጺኦም ከኣ ኣብቲ ወርክሾፕ ናትና ንምህሮም ኢና ማለት እዩ፣ ብኢንተርንሺፕ መልክ ማለት እዩ። ስለዚ ሰፊሕ ስልጠናታት ኢኹም ተካይዱ? እዋ። ኣብ ርእሲኡ ኸኣ ካብቲ መሃንድሳት ምዃንኩምስ መምሃራን ከላ ኢኹም ማለት እዩ። እዋ። ንስኹም ኢኹም ትምህርዎም? እዋ፣ ብልክዕ። ክልተ ሞያ ሒዝካ ኣለኻ። እዋ። ሕራይ፣ ጽቡቕ ሄኖክ። ናብ ሳልሰይቲ ሕቶኻ ክንሰግር ኢና። ነዞም ዝስዕቡ ስርሒታት ብቐደም ተኸተል ስራዕ። ስርሒት ፈንቅል፣ ስርሒት ኣውገት፣ ስርሒት ምድምሳስ እዝ ናደው፣ ዛዛሚ ኲናት። ነዞም ዝስዕቡ ስርሒታት ብቐደም ተኸተል ስራዕ። ስርሒት ፈንቅል፣ ስርሒት ኣውገት፣ ስርሒት ምድምሳስ እዝ ናደው፣ ዛዛሚ ኲናት። መጀመርያ ስርሒት ኣውገት፣ ስርሒት ምድምሳስ እዝ ናደው፣ ስርሒት ፈንቅል፣ ዛዛሚ ኲናት። ምሉእ መልሲ። ነዞም ዝስዕቡ ስርሒታት ብቐደም ተኸተል ስራዕ። ስርሒት ፈንቅል፣ ስርሒት ኣውገት፣ ስርሒት ምድምሳስ እዝ ናደው፣ ከምኡ ድማ ዛዛሚ ኲናት እያ ነይራ እታ ሕቶ። ቀዳማይ ዝመጽእ ስርሒት ኣውገት እዩ። እዚ ኸኣ ኣብ 1984 ውቃው እዝ ዝተደምሰሰሉ እዩ ነይሩ ማለት እዩ። ካልኣይ ዝመጽእ ስርሒት ምድምሳስ እዝ ናደው ማለት እዩ፣ ኣብ 1988 ነይሩ። ሳልሳይ ስርሒት ፈንቅል እዩ፣ ኣብ 1990። እቲ ናይ መወዳእታ ድማ ዛዛሚ ኲናት ኣብ 1991 ናይ መወዳእታ ናጽነት ኤርትራ ዝተረኽበሉ ኲናት ማለት እዩ። ስለዚ ምሉእ መልሲ ረኺብካ ኣለኻ ሄኖክ። ሰሎሞን ብርሃነ፣ ኣለኻ ዶ? ኣለኹ። ጽቡቕ፣ ናይ መወዳእታ ሕቶ እያ ትኸውን ዘላ። እወ። ከመይ ኣሎ ምድላዋትካ? ተዳልየ ኣለኹ። ከም ቀደሙ ምሽ? እወ፣ ከም ቀደሙ ኢለ ኣለኹ። ሕራይ፣ ጽቡቕ። ካብ ኩሎም ዓይነታት ዓሳ ኤርትራ፣ እቶም እንትርፎ ኣብ ቀይሕ ባሕሪ ናይ ኤርትራ ኣብ ካልእ ዘይርከቡ ዓይነታት ዓሳ ክንደይ ሚእታዊት ይሽፍኑ? ካብ 15 ክሳብ 20 ሚእታዊት። ምሉእ መልሲ። ኣየላበዋን ነዛ መልሲ፣ ካብ ኣፈይ ቆሊብዋ። ካብ ኩሎም ዓይነታት ዓሳ ኤርትራ፣ እቶም እንትርፎ ኣብ ቀይሕ ባሕሪ ናይ ኤርትራ ኣብ ካልእ ዘይርከቡ ዓሳታት ክንደይ ሚእታዊት ይሽፍኑ እያ ነይራ። ካብ 15 ሚእታዊት ክሳብ 20 ሚእታዊት ዝበጽሑ ዓይነታት ዓሳ ናይ ኤርትራ ፍሉያት እዮም ማለት እዩ። ስለዚ ምሉእ መልሲ ረኺብካ ኣለኻ ሰሎሞን። ዑመር ኢብራሂም፣ ኣለና ዶ? ኣለና። ዓንተወይሲ ብዛዕባ እቲያ ናይ ኣሃዱኹም ዕማማት ወይ ድማ ስራሕ ክትነግረኒ ከለኻ፣ ካብ ባሕሪ ክሳብቲ ኮንሲመር ዝበጽሑ እቲኦም ዓሳታት ብቕዓቶም ነረጋግጽ ኢልካ ኔርካ። ሕጂ ቸይን ኣለዎ ማለት እዩ፣ ሰንሰለት እዩ። እወ። ከመይ እያ እታ ቸይን እስከ ኣብርሃልና። ሕጂ መጀመርታ እቲ ዓሳ ብገፈፍቲ ዓሳ ካብ ባሕሪ ምስ መጸ ትኺሉ ኣብዚ ትካላት ናይ ኤርፊሽ ዝበሃላ ላንዲንግ ሳይት ኣለዋና። ኣብአን ምስ ተራገፈ፣ ካብኡ ኸኣ ናብ ሃገር እዩ ዝኸይድ ማለት እዩ። ሕጂ እቲ መስርሕ ብበረድ እዩ እቲ ዘለና ናይ ታሽሙ ማለት እዩ ናይ መዐቀቢ። ካብኡ መካይን ኣለዋ ካብቲ ላንዲንግ ሳይት ንምሉእ ሃገር ናብ ኣስመራ EMBC ዝበሃል ኣሎ ኸኣ ናብኡ ኸዳ። ካልኦት እውን ትካላት ኣለዋና ድኳናት። ሕጂ ህዝቢ ካብዘን ድኳናት እዚአን ሕጋዊ ድኳናት እየን ኢንስፐክት ይግበረን እዩ ማለት እዩ። ዓመት ዓመት ወይ ኣብ 6 ወርሒ ካብዚአን ከኣ ይወስድ እዩ። ሕጂ እቲ ብቕዓት ናይቲ ዓሳ በዚ ስለ ዝሓልፍ ዝኾነ ክስታይ ክርከቦ ኣይክእልን እዩ። ሕጂ እቲ ካልእ ህዝቢ ክብለሉ ክጥንቀቐሉ ዝግብኦ ብቕዓቱ ዘይሓለወ ዓሳ ካብ ጎደና ረኺቡ ክገዝእ የብሉን። ምኽንያቱ ዝኾነ ዓሳስ ኣዝዩ ተኣፋፊ እዩ። ቀልጢፉ እዩ ዝበላሾ፣ ምክንኻን የድልዮ እዩ። ካልእ ሕማማት ከምጻልካ ስለ ዝኽእል ካብ ሕጋዊ ዝኾነ ክትገዝእ ኣለካ ማለት እዩ። ሕራይ እሞ፣ ስለዚ ዝኾነ ተጠቃሚ ወይ ድማ ህዝቢ ካብተን ብሚኒስትሪ ሃብቲ ባሕሪ ተጻርዩ ዝሓለፈ ዓሳ ዝሸጣ ትካላት ጥራሕ እዩ ክወስድ ዘለዎ ማለት እዩ። እወ፣ እተን ብዘይግቡእ ወይ ድማ ብዘይሕጋዊ ኣገባብ ክሸጣ ዝተረኽባ ኸ እንታይ ስጉምቲ ይውሰደለን? እወ፣ ሕጂ ንሳተን ክልኩል እንድዩ። እቲ ገለገለ ኣሎ እዩ፣ ግን በቲ ኣሃዱ ተጸኒዑ ናይ መጠንቀቕታን መቕጻዕትን ገለመታት ይወሃበን እዩ። ብዘይካ ዝተፈቕደ እንተዘይኮይኑ፣ ንሱ ዘይተፈቕደን ክገብራ ኣይክእላን። እንተተረኺበን ግን መቕጻዕቲ ኣለዎ ማለት። ሕራይ፣ ጽቡቕ። እሞ በዚ ኣጋጣሚ እዚ ኩሉ ህዝብና ካብ ሚኒስትሪ ሃብቲ ባሕሪ ተጻርዩ ዘይሓለፈ ዓሳ ክጥቀም ከም ዘይብሉ ኢኻ ተዘኻኽር ማለት እዩ። እዎ። ሕራይ፣ ጽቡቕ። እሞ ናይ መወዳእታ ሕቶኻ እያ። ሕራይ። ኣብ ገማግም ባሕሪ ኤርትራ ክንደይ ዓይነት ኣግራብ ማንግሮቭ ይርከቡ? ሰለስተ ዓይነት። ምሉእ መልሲ ረኺብካ ኣለኻ ዑመር። ኣብ ገማግም ባሕሪ ኤርትራ ክንደይ ዓይነት ኣግራብ ማንግሮቭ ይርከቡ እንድያ ነይራ? ሰለስተ እዮም መሊስካያ ኣለኻ። ዓይነታቶም ድማ ኣቪሲንያ ማሪና፣ እዚኦም ሕጂ እቶም ብብዝሒ ዝረኣዩ ማለት እዩ፣ ራይዞፎራ ሙክሮናታን ሴሪዮፕስ ተጋልን ድማ ይበሃሉ ማለት እዩ። ስለዚ ምሉእ መልሲ ረኺብካ ኣለኻ ዑመር። መርሃዊ በየነ፣ ናባኻ እየ ክሰግር። ናይ መወዳእታ ሕቶኻ እያ ክትከውን። ቀንዲ ተራ ማንግሮቭ ኣብ ስነ ህይወት ባሕሪ ኤርትራ እንታይ እዩ? ሰለስተ ጥቐስ። ተራ ማንግሮቭ እንታይ እዩ? ንዓሳን ንሽሪምፕን ከም መዋህለ ህጻናት ወይ ከም ነርሰሪ ኤርያ ኮይኑ የገልግል። ካልእ ኸኣ ገማግም ባሕሪ ካብ ምሽርሻር ይከላኸል። ሳልሳይ ከኣ ንኣዕዋፍ እውን ከም መጽለሊ ክኸውን ይኽእል እዩ። ምሉእ መልሲ ረኺብካ ኣለኻ መርሃዊ። ቀንዲ ተራ መንግሮቭ ኣብ ስነ ህይወት ባሕሪ ኤርትራ፣ ዓሳን ሽሪምፕን ከም መዋእለ ህጻናት ይጥቀሙሉ። ንገማግም ባሕሪ ካብ ምሽርሻር ይከላኸል፣ ንኣዕዋፍ ድማ መስፈሪ ቦታ ኮይኑ የገልግል ማለት እዩ። ምሉእ መልሲ ረኺብካ ኣለኻ መርሃዊ። ሕራይ ሄኖክ፣ ናይ መወዳእታ ሕቶ ኮይና ናይ መወዳእታ ተወዳዳሪ ኢኻ ክትኮን ማለት እዩ። ኣየኖት ዓበይቲ መጥበብቲ ባሕሪ እዮም ኣብ እዋን ስደት ኣብ ጥቓ ደሴታት ዳህላክ ብተደጋጋሚ ዝረኣዩ? ዓሳ ነባርን ዝተፈላለየ ዓይነት ዶልፊን። ምሉእ መልሲ ረኺብካ ኣለኻ። ኣየኖት ዓበይቲ መጥበብቲ ባሕሪ እዮም ኣብ እዋን ስደት ኣብ ጥቓ ደሴታት ዳህላክ ብተደጋጋሚ ዝረኣዩ? ዓሳ ነባሪ ከም ሃምፕባክን ብራይድስ ዓሳ ነባርን ከምኡውን ሓያሎ ዓይነታት ዶልፊንን እዮም ዝርከቡ። ስለዚ ምሉእ መልሲ ረኺብካ ኣለኻ ሄኖክ። ሕራይ ክቡራት ተኸታተልቲ መደብና፣ ንሎማዓንቲ ዘዳለናዮ መደብ እዚ ክትከታተልዎ ዝጸናሕኩም እዩ ነይሩ። ናይ ቀዳማይ መድረኽ ካልኣይ ዙር መደብ ኣብዚ ተወዲኡ ኣሎ። ኣብ ዝመጽእ ብኻልእ ትሕዝቶን ካልኦት ተወዳደርትን ክንምለሰኩም ኢና። ሰሰናዩ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ። ቡያ።